ምክትል ርዕሰ ምህዳር ትግራይ ዶክተር ደብረጽዮን ገብረ ሚካኤል ህዝብ ትግራይ ናጽነት ኤርትራ ከም ዝድግፍ መስዋዕት ከፊሉ ዘረጋገፀ ህዝቢ ምዃኑ ገሊፆም ህወሓትን ህዝቢ ትግራይን ኣብ ጉዳይ ነፃነት ኤርትራ ለምኾነ ፅባሕ ዝልወጥ ቅዋም ከም ዘይብሎም ድማ ዶክተር ደብረጽዮን ኣፍሊጦም። ዶክተር ደብረጽዮን ገብረ ሚካኤል ብምክንያት ጉንበት 16 ዝኽበር መዓልቲ ነፃነት ኤርትራ ንመላ ህዝቢ ኤርትራ መልእኽቲ እንኳ ኣብፅሕኩም ኣሕሊፎም ሕዚ እውን ሃይለ ሚካኤል ገሰሰ። ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ህዝቢ ኤርትራ ዘብዕሎ መዓልቲ ነፃነት ምክንያት ብምግባር ንመላ ህዝቢ ኤርትራ መልእኽቲ ኣሕሊፎም። ህዝቢ ትግራይ ኣብ ጉዳይ ነፃነት ኤርትራ ብሓሳብ ካብ ምድጋፍ ሓሊፉም ኣብ እዋን ኣጥቃዊ ቃልሲ መስዋእቲ ዝኸፈለ ምዃኑ ዶክተር ደብረጽዮን ኣዘኻኺሮም። ናይ ህዝቢ ኤርትራ ነፃነት ያው ብቃልሲ ዝመፀ እዩ። ኣጠቃላለ ቅዋምና ማለት ምቅላሱ እውን ትክክል እዩ። ናፅነት ምርካብ እውን ግቡእ እዩ ዝብል ቅዋም እዩ ዘለና። ስለዚ ንደግፎ ኢናት ናይ ኤርትራ ነፃነት ከም ዝብል ናይ ዋላ ብሓደ ዝነበሩ ህዝብታት ይነበሩ ቅድም ብናይ ባዕሉ መንገዲ ዝመፀ እዩ። ናይ ባዕሉ ታሪክ እዩ። ስለዚ ዓብዪ ክብሮት እዩ ዘለና ተቃልሲ ኣክብሮ ጥራሕ ኣይኮነን ንሕና እውን ብፍላይ ትግራይ ከም ህዝቢ እውን ደጊፎ እዩ ተቃሊሱሉ እዩ። ስለዚ ኣብቲ ዓወት ኣብ ምምፃእ ናይ ባዕሉ ብፅሒት ዋና ባዕሉ እዩ ኤርትራዊ ግን ንሕና ከም ተጋሩ እውን ድጋፍና ብመስዋእትነት እውን ገሊፅና ኢና። ብካሊእ ገፅ እውን ኣብቲ ንሕና ዝገርና ናይ ቃልሲ እውን ንሰሙን ናይ ባዕሎም ኣስተዋፅኦ ገይሮም እዮም። ስለዚ ብቃልሲ ብደም ዝተኣሳሰረ ታሪክ እውን እዩ ዘለና ማለት እዩ። ህዝቢ ትግራይ ኣብ ጉዳይ ነፃነት ኤርትራ ሕዚ ዝልውጦ ቅዋም ከም ዘይብሉ ዝገለፁ ዶክተር ደብረጽዮን መላእ ህዝቢ ኤርትራ ናይ እንኳ ኣብፅሐኩም መልእኽቲ ኣሓሊፎም። ብፍላይ እቲ ዝሓለፈ ስርዓት ኣብ ምፍራስ ናይ ሓባር ታሪክ ኢና ሰሪሕና። ስለዚ ድሙቕ እዩ ኣብ መንጎም ዝተባሃለ ፀገም ኣጋጢሚ እዩ። ግን ኣብ ጉዳይ ነፃነት ምንም ብኣና ዝቐይር ነገር የለን ማለት ንኡ ዘቐይር ነገር የብልና ንስሩ። ስለዚ ተብኣስና ከም ዝፀገም ስለተፈጠረ እቲ ናይ ነፃነት ጉዳይ ዝበሃል ከም ብሓድሽ ንሪኦሉ ንማየጠሎ ኣይኮነን ንኣምነሉ እዩ ማለት እዩ ክል ፈጠረ ፀገም ኣብ ዝቕየር ቅዋም የብልናን ማለት እዩ። ሕዚ እውን ከም ህዝቢ ነኽብሮ ከም ዓዲ እውን ነኽብሮ በቢ ዘለና ሎ ተሓጋጊዝና ንለምዐሉ ኩነታት ጥራሕና ንደሊ። ስለዚ ያው ንሕና ደለይቲ ፅቡቆም ማለት እዩ ደለይቲ ልምዓቶም ለውጦም ሓቢርና እውን ክንለምዕ ክንቅየር ንደሊ ምኳንና ኢና በዚ ዕለት ክንገልፀሎም ንኽእል። ጽቡቕ ናይ ነፃነት መዓልቲ ኮነ እውን ንምን የለም። ርክብ ክልቲኡ ህዝቢ ተጠናኺሩ ንክኸይድ ብትኩረት ከም ዝስራሕ ድማ ዶክተር ደብረጽዮን ኣረጋጊፆም። ነባር ተጋዳላይ ህወሓት ህወደግ ኣይተ ኣባይ ፀሃየ ዓወት 20 ጉንበት